ولد زانتا ودرزا دراسي قويتوم قيلة ترختي موسى قرماتيون راهل عقباين أوها هاد دمسي يوناس مقنن أغربتي إيري زارا انترتينمنت ناتيور كابل أقدمه صحيح حفتي نمرعة مرعون سبرايز كجبرم مالت كجرمومسي عبي مدبس لزلني أدراشا نيسارون بهابني إلى مسحة تتا صحينش أدراشا سارون كام زيت فلتو عاد خلتك زيجن مسحة حنزر زتباله أما يباشاو زمدبرو تاكسيستا ناب جزا كام زت ملالست بجرها درو عليلات نبرت بز حبريتا زدما يوركابيل نام يباشاو الكيدا نحنزر رخيبا نسارون زوها ملأخت سلزلونس ناب اندا سارون باو سلني كتبلو بلباته وخ نبرت إذا مرعك قدم مبصحخا أنت خوين الله نسارونن نود رزانن أبايسا مفللاي أنت زي كوين الله خا أبلع لسارون سقمتن موساد تعاتيقا نبرت بفتو عيني نرأخو مسايز عبي ود قزوتي نزي فلتو حابتا ما تولد أهيبوني بمبال زاد اللي سقمتن موساد يوركابيل قوريسات العلت نود طارح حتوتات ود رزان صحينش سلزقتات اللادما بلبا نصحينش أمس جنتا لب ولد زانتا ود رزان مبال 295 كفال معلت مرعاود درزان أخيلا قالو زبال مدلاوات تغيرو كلتا فرس زغالب أدراشات أسمرت هوتيل ببعلاون بزمناون أقباب تشلاليمو ست سمحالن تنسنسو تداليو عدومات كقبال جمرة بعسرت تازغد صرو زمناون بحلاون كدان زلبسو أوداتن أوالدن عساسيت نايت هوتيل عب نفس وكف كورن نايت أدراش تطويلهم عاقايش كقبلون كأنقلون لعلن تحتن كبلو جمرو ليك أما بسلان مالت حلقة تعطاو زخونو آتو الأزار بخرتين مسكال أيومكا نخلتيو هايكلات مالت أدراشات أنا تزاورو يقواز أسأرون يأليون نبرو عاقايش زمقبولو طوالون منابرن كاب كلتا كساب 10 سبات كوف عبيلو بزا انقد اقباب باب بقطرو تساريعو سلازي تدالوخا زاز مزاسب باب بزماتو بزحو ترايو نابز ملكتو طاولا توسيدو كوف نخبل بأساسيتي يمرح نبرا نبينوم زماتو عدومات كا مسكم آتوم نولقوم زماتو كالوت عدومات بحبار كوف يبلوهم نبرو أمأتو اتعداراشون نزمت أسب تقبلهم قاشا تقبل النابلو نعسا سيت الزركبو كلت تخدان حابشا زتخدنو قوالن ودن بيمانت أقام نايت مأتو تعكا مالت أداراش تقويلهم نبرو مرعا كلت تجارات مالت هابتامات عاب كلتيو أداراشات بتصبق أنات خايدة خلوخا مرعوي كاب الدراش اندا ودوتيو بورادو مرعا تعجبو لقاو سبو ملكام موسبو انا تباله بعللتا أديتا تسدنيو
ዕምባባታት እናተነጽጎን ሰት እናተደርብዮን ናብ ኣዳራሽ እንዳጓል ኣተወ። መርዓዊ ኣቦቱ ኮፍ ምስ በለ ኸኣ እቶም ኣሰንዮሞ ዝኸዱ ወራድ መርዓ ናብ ዝተዳለወሎም ቦታ ኸይዶም ደው በሉ። ኮፍ ቅድሚ ምባሎም እውን ካብቶም ኣፊቶም ዝነበሩ እንዳጓል ሓደ ካብ ኩላቶም ዕብይ ዝበሉ ኣቦ ተንስኦም እንዳጎይታይ እምበይተይ እንቋዕ ብድሓር መጻእኩም ተፋትዮም ጓልን ወድን ይወሃሃቡ ኣሸበሸብ ኢሎም ዋሕስ የቕርቡ ስለ ዝኾነ ዋላ እኳ ንሓድሕድና ክንበዳደል ዘይንኽእልን ማዕሌት ማለት ጥልመ ዘይንፍጽም ኣሕዋት እንተኾንና ሕግን ወግዕን ዳባ መታን ክንመልእ ግን እንዳጎይተይ እምበይተይ ከምቲ ንቡር ዋሕሳት ኩሉ ስለ ዝበልዎም እንዳወዲ ተቐቢሎም ሕራይ ግርም ፍቓድ እንዳጎይታይ እምበይተይ ንበልእ ኣቶ ተፈራ ወዲ ባሻይ ጉልበተ ዋሕሱና ብምባል ንኣቶ ተፈራ ዓርከ ኣቶ ቐላቲ መለሌኽ ስዋዕ ቲሮም ሰደኛ ማለት ዋሕስ ጓል ንኽኾኑ ተወከስዎም። ኣቶ ተፈራ ወዲ ባሻይ ጉልበት ወዲ በረምበራስ ሕዝባይ ንደቅና ምሕደር ዝኸውን ቪላን 500,000 ጥረ ገንዘብን ትወሓሱዶ ተባሂሎም ብሓፂሩ ምስ ተሓተቱ ኣቶ ተፈራ ጉልበት ናብ መጉልሒ ድምፂ ቀሪቦም እወዋሓስ መንግስቲ ሞቱ ኢሎም ብምምሓል ሰደኛ ማለት ዋሕስ ጓል ኮይኖም መሓሉ። በዚ ኸኣ ወራድ መርዓ ኣገባብ መርዓ ፈጺሞም ስለ ዝወዱ የቐኔልና በሉ ንበሩ ተባህሉ እሞ ኮፍ በሉ። ወዲ ረዛን ኣቐዲሙ ምስ ረዘነት ቀላቲ ቃል ኪዳን ኣሲሩ ስለ ዝነበረ ዳግም ምስ ሳሮን ናብ ቤተ ክርስቲያን ኣትዩ ቃል ኪዳን ንኽኣስር ኣይተፈቕደሉን። በዚ ምኽንያት እዚ ኸኣ ሳሮን ናብ ቤተ ክርስቲያን ኣትያ ምስ ወዲ ረዛን ቃል ኪዳን ኣይኣሰረትን። በቲ ኣብ መጽሓፍ ቅዱስ ቀዳማይ ቆሮንቶስ ምዕራፍ 7 ፍቕዲ 10 ክሳብ 11 ዝእዝዞ መሰረት ከኣ ኣብ ሃይማኖት ኦርቶዶክስ ዳግማይ ቃል ኪዳን ምእሳር ኣይፍቀድንዩ። ንመርዓዊ ኣሰንዮም ዝኣተዉ ሰለስተ ኣብ ራእሶም መስ ዝኣሰሩ ኣብ ጎኒ መርዓዊ ኮፍ ኢሎም ዝነበሩ ኣዕሩኽ መርዓዊ ኸኣ ወራድ መርዓ ኣገባብ መርዓ ፈጺሞም ኮፍ ምስ በሉ ብድድ ኢሎም ክዳውንትን ሽልማትን መርዓት ንኽምረቕ ኣብቲ ኣዳራሽ ኣዘርዎ። ኦርቶዶክስ ማለት ብቋንቋ ግሪኽ ቅኑዕ ሓሳብ ማለት እዩ። መስ ኸኣ ኣዕሩኽ መርዓዊ ኣብ ርእሶም ዝወዲዎ ጋማ ማለት እዩ። ነፍሲ ወከፍ ዕዱም ከኣ ርሑስ ግበሮ ርሑስ ግበሮ ርሑስ ጋማ ቃል ኪዳን አብርሃምን ሳራ ንግበረሎም ፈረይትን ጸገይትን ንግበሮም ፍሬዮ መሪኤና ኣብ ጥምቀት ውላዶ መውዕለና ወዘተ እናበለ ካብቲ ኣብ እግሩ ተነስኒሱ ዝነበረ ስማዝ ማለት ሰቲ ቆቆሪጹ አንጠበሉ። ድሕሪ ቁሩብ ግዜ ኸኣ መርዓዊ መርዓቱ ናብ ዳስ ንኽትወፅእ ከም ዝተዳለወት መሓዙት መርዓት መጽየን ሓበራ እሞ ወዲ ረዛን ምስ ኣዕሩኽቱ ብድድ ኢሎም መርዓት ናብ ዳስ ንኸውፅኡ ናብቲ ሳሮን ምስ መሓዙታ ዝነበርኦ ሓደ ክፍሊ ናይቲ ሆቴል ከዱ። ወዲ ረዛን ማዕጾ ደፊኡ ናብ ውሽጢ ክፍሊ እትው ምስ በለ ኸኣ ሳሮን ኣብ ጸላም እተብለጭልጭ ሉል ክትመስል ብሽልማት ኣብ ረቕሪቓን ደሚቓን ምስ ረኣያ ነቲ ንገጻ ሸፊንዎ ዝነበረ ረቂቕ ጻዕዳ ጨርቂ ኸፊቱ ንኽስዕማ ፈርሀ። ንሳ እውን ንዕኡ ምስ ረኣየት ብታሕጓስ ፍሽኽሽኽ ክትብል በቲ ሸፊንዋ ዝነበረ ረቂቕ ሓሪር መሳሊ ጨርቂ ኣሕሊፉ ረኣያ እሞ ንኽስዕማ ተሃወኸን ጎምጀወን። ነቲ ንገጻ ሸፊንዎ ዝነበረ ጨርቂ ቀስ ገይሩ ምስ ቀልዖ ኸኣ ኣዝዩ ሰንበደ።
እታ ዝፈልጣ ሳሮን ፍጹም ካልእ ሰብ መሲላ ተራእየቶ ንኽስዕማ እውን ፈርሀ ዋላ እኳ ሳሮን ዝወፃ ዘይብላ መልክዕ ምልኩዓን ምዃና ኣቐዲሙ ይፈልጥ እንተነበረ ሽዑ ግን ልዕሊ ትጽቢቱ ጸቢቓን ወቂባን ጸንሓቶ ሉል ካብ ሞሉስክ ዝተባህለ እንስሳ ባሕሪ ዝርከብ ደቂ ሰባት ንጌጻጌጽ እንጥቀመሉ ኣዝዩ ክቡርን ተባሃግን ዕንቁ እዩ እታ ወዲ ረዛን መጺኡ ብቐጥታ ክስዕማ ተዳልያ ትጽበ ዝነበረ ሳሮን እውን ካብ ትጽቢታ ወጻኢ ፈዚዙ ክጥምታ ምስ ረኣየቶ ብቐጥታ ሕማቕ ስለ ዝሓሰበት ዝም በለት ንረዘነት ዘኪሩ ኣብ ሓሳብ ዝኣተወ ስለ ዝመሰላ ኸኣ ከመይ ጌራ ንረዘነት ከም ተረስዖ ናይ ሓዋሩ ፍታሕ ከተናዲ ንሳ እውን ኣብ ሓሳባት ተሓለት እቲ ነዘስተውዓለ ወዲ ረዛን ሽዑ ቀልጢፉ ናብ እዝና ብምጽጋዕ ገለ ነገር ሕሹኽ በላ እሞ ገጽ ንዕንትን ሳሮን ብቕጽበት ከም ዋካ ማለት ብርሃን ተወሊዑ ደመቐ ብቐጥታ ክስዕማ ምስ ቀረባ ኸኣ ብኢዳ ስሒባ ጠዊቓ ሰዓመቶ እሞ I love you too much በለቶ ብትሑት ድምፂ እተ ነዚ ዝረኣያ መሓዙታ ሽዑ በቲ መርዓት ዘረኣየቶ ንመርዓዊ ስሒባ ናይ ምስዓም ስጉምቲ ተገረማ እታ ናይ ሓፍራኔን ዝበሃላ መርዑ እንተኾና እውን መርዓዊ ክስዕመን ከሎ ከንፈረን ካብ ምውጥዋጥ ሓሊፈን ካልእ ስጉምቲ ክወስዳ ሪአን ስለ ዘይፈልጣ ናይ ሳሮን ሕሉፍ ተግባር ምስ ረኣያ ግን ክልተ ነገር ንኸሓስባ ቀሰበን ማለት ሓደ ቅለትን ድፍረትን ሳሮን እቲ ካልእ ድማ ልዑል ፍቕርን ርእሰ ተኣማንነትን ሳሮን ነበረ ብድሕሪ መርዓትን መርዓውን ኢድ ንኢድ ተተሓሒዞም ናብ ዳስ ምስ ወፁ ኸኣ ዕልልታን ጣቕዒትን ክሳዕነቶም ኣብ ጎኖም ኣብ ኣዳራሽ እንዳወዲ ዝነበሩ ዕዱማት ዝርብሽ ነቲ ኣዳራሽ ኣናወጾ ብምልኦም ዕዱማት ካብ ኮፍ መበሊኦም ተንስኦም ከኣ ክሳዕ መርዓውቲ ኣብ ቦታኦም ኮፍ ዝብሉ ብጣቕዒትን ዕልልታን ኣሰነይዎም መልክዕን ግርማን ክልቲኦም መርዓውቲ ክሪኡን ከድንቑን ሰባት ተጸቓቐጡ እቲ ነዚ ዘስተውዓለ ምስ ወራድ መርዓት ጠጠው ኢሉ ዝነበረ ጋይን ወልዱ እውን እዋይ እዙ ልሂ ወደይሲ ማርያም ትመስል መርዓት ረኺቡ ኣረ ናይ መን ወሲዱ እዙይ ኩሉ ሻም ኣነ ደኣ መልክዕ ዘይብለይ ልሁም እንዴ ናይ ኣዲዩ ወሲዱ ምሕረተይ ወዛም እንዲያ ኣሰኒ ብምባል ብሓበን ኣፍ ልቡ ነፊሑ ፍሽኽሽኽ እናበለ ናብ ምሕረት ኣረጋይ ገጹ ኣማዕደወ ልሁይ መልክዕኛ ማለት እዩ ሻም ከዓ መልክዕ ማለት እዩ ልሁም ድማ ክፉእ ማለት እዩ መርዓውቲ ኣብ ቦታኦም ኮፍ ምስ በሉ ኸኣ ብበዓላልቲ ማለት ብወሓላሉ ተሰሪሓ ዝተኽሸነት ክሳድ መንፈርፈር መልሓጭ እግሪ ከብዲ ጎሎ ሰለፍ ፈረሰኛ ገደዛቑናይ ቆርበት ጭንጭራን ሓፃሮን ዝበሃላ 12 ኣካላት ደርሆ ምስ 12 እንቃቑሖ ኣካቲታ ዝተዳለወት ኣዝያ ጥዕምቲ ፀብሒ ደርሆ ዝሓዘት ጻሕሊ ዕምበባ ዝመስል ካብ ጣፍ ዓዲ ባሕሮ ተለዊሱ ዝተሰንከተ ኣዒንቱ ኣፍጢጡ ዝጥምተካ ንዓይንኻ ክትሪኦውን ብልዓኒ ብልዓኒ ዝብል እንጌራ ጻዕዳ ጣፍ ብፀሓይ ዝመስል ቅጫ ዓተር ተሸፊኑ ኣብ ሌማት ማለት መቐረብ ማኣዲ ምስ ተቐረበሎም ከዓ መርዑ ብጸሎት ባሪኾም ቆረስዎ እሞ ብዓርኽትን መሓዙትን ተዓጅቦም ኣስኳልን ኣልቡመንን በእንጌራ ጠጠቕሊሎም እናተኾላለሱ ተመገቡ ብድሕሪ መግቢ 1-2 ሰዓት ጸኒሖም ከዓ ወራድ መርዓ መርዓቶም ሒዞም ናብ እንዳወዲ ነቐሉ ኣስኳል ማለት
ኣብ ውሽጢ እንቋቑሖ ዝርከብ ብጫ ፈሳሲ ክኸውን ከሎ ኣልቡመን ማለት እውን እቲ ኣብ ውሽጢ እንቋቑሖ ዝርከብ ጻዕዳ ፈሳሲ እዩ። መርዑ ካብ እንዳ ጓል ወፂኦም ናብ እንዳ ወዲ ከኣትዉ ናብ ኣዳራሽ እንዳ ወዲ ቅልቅል ምስ በሉ ኸኣ እናበላ መርዓውቲ ዝቕበላ ምሕረት ኣረጋይ እትርከበን ሓሙሽተ ዝኾና ሓደ ዓይነት ክዳን ዝለበሰ ኣዴታት ብዕልልታን ዝላን ንጨፈርቲ እናመርሓ ኣብ ቅድመ መርዓውቲ ኣኹደዳ ከምኡውን ሓደ ዓይነት ክዳን ሓበሻን ሓደ ዓይነት ባድላን ዝለበሱ 10 ዝኾኑ ኣቦታት ነተን ሓደ ዓይነት ክዳን ዝለበሳ ኣእኑስ ማለት ኣንሰ ኣማእኪሎም ደበሉ ብኣዝዩ ድሙቕ ዕልልታን ጨብጨባን ተሰንዮም ከኣ መርዓውቲ ናብቲ ኣዳራሽ ኣትዮም ናብ ዝተዳለወሎም ቦታ ምስ ደየቡ ብቐጥታ ኣብ ቅድሚኦም ዴቕ ዝበለ ጓይላ ተተኽለ። እቲ መን ምዃኖም ወለዱ ከይፈለጠ ዘኽቲሙ ዝዓበየ ወዲ ረዛን ሽዑ በቲ ዝረኽቦ ክብርን ጸጋን ሓጎሱ ምጻር ሲኢንዎ ኣስናኑ ምኽዳን ኣቤንኦ ፍሽኽሽኽ ኣብዝሐ። ክልቲኦም ወለዱ ተመራሪሖም ኣብ ቅድሚኡ ከኽድዱ ምስ ረኣዮም ከኣ መርዓቱ ገዲፉ ብጉያ ካብ መድረኽ ብምውራድ ኣብ ማእከሎም ኣትዩ ክስዕስዕ ጀመረ እሞ ወለዱ እውን ሓቒፎም ምስ ሰዓምዎ ብቕድሚትን ብድሕሪትን ኣማእኪሎም ሳዕስዑ። እቶም ነዚ ዝረኣዩ ዕዱማት ሽዑ ብፍላይ እቶም ታሪኽ ወዲ ረዛን ዝፈልጡ ነቲ ኣዳራሽ ብፋጻን ብዕልልታን ፍጹም እናወፅዎ። ወይዘሮ ኣድያም እትርከበን ገለ ሓማውቲ ኸኣ ነቲ ኣብ ጎረቤተን ዝተፈጥረ ዳስ ዘናወፀ ጓይላን ዳንኬራን ክሪኣ ኣጋይሸን ገዲፈን ካብ ኣዳራሽ እንዳጓል ናብ ኣዳራሽ እንዳወዲ መጻእ። ወዲ ረዛን ነቶም ብኹሉ ሸነኽ መጺኦም ዝኸበብዎ ኣብዛ ደቂቕ እዚኣ ፀሃይነሽን ወለዲ ኹራራን ከምኡውን ካልኦት ፈተውቱን ኣዕሩኽቱን ምስ ረኣየ ኸኣ ብብኽያት ስለ ዝተነኽነኸ ኣዕሩኽቱ በረኸትን ስምዖንን ስሒቦም ናብ ቦትኡ መለስዎ። ኣደ ኹራራ ወይዘሮ ለተ ሚካኤል ስብሃቱ እውን ከም ኣመለን ንወዲ ረዛን ምስ ረኣያ ወደን ዘኪረን ንብዓትን ከም ማያርገፍኦ። ነቲ ኣብ ክንዲ ኹራራ ሓዉ ዓሪኹ ዝነበረ ድሒሩ ዝመፀ ቶማስ ወደን ምስ ረኣያ ግን እወይ እንኳዕ ዝኣምላኽ ነዚ ሓደ ወደይ መለሰለይ እንኳዕ መቕልየ ኸለኣኒ እወይ ከምዚ ናተይ ዘይረኸባ 3-4 ደቀን ዝተዘምታ ኣዴታት እውን እኮ ኣለዋ። ተመስገንካ ፈጣሪ ነዚ ወደይ ብሰላም ትመለስከለይ ብምባል ነፍሰን ኣጸናንዓ። እቲ ኣብ ኩሉ ጸገሙ ከም ዓባይ ሓብቱ ጓል ኣዲኡ
ካብ ጎኒ ወዲ ረዛን ዘይተፈለጥ ፀሃይነሽ እውን ብታሕጓስ ንብዓት ዘርባዕባዕ በለት። ወዲ ረዛን እውን ወላ ኣቦቱ ኮፍ ምስ በለ ብኽያስ ስለ ዘይቋረፀ ሳሮን ከም ህፃን ሓቂፋ ክትእብዶ ጀመረት። በዓል በረኸት እውን ህዋ ኣጆኻታ ወዲ ረዛ ሰባይ እንዲኻ ገዘይ ትብል ዋታኾን ጋዜ ኣመልካ ትገብር ሰባይ ዶ ኸበኪዩ በጃኸ ኸልያኽ ብምባል ድሂሎም ክእብድዎ ፈተኑ። ጓይላ ደው ኢሉ ኩሉ ሰብ በቦቱ ምስ ሓዘ ኸኣ ብላዕ ወስተ ኾይኑ ኩሉ ዕዱም ምግቢ ካብ ዝግኒ ክሳብ ላዛኛ መስተ ኸኣ ካብ ስዋ ክሳብ ዊስኪ ዝመረፁ ዓይነት ምግብን መስተን እናወሰደ ክበልዕን ክሰትን ጀመረ። መርዓውቲ ኣዕሩኽን መሓዙትን እውን ከምኡ ብሓባር ተመገቡ። ኣቐዲሞም ኣብ እንዳጓል በሊዖምን ሰትዮምን ስለ ዝመፁ ግን ብዘይካ በረኸት ኩላቶም ጥዕም ኣቢሎም ገደፍዎ። ድሕሪ ገለ ደቓይቕ ግን ስምዖን እውን እንደገና ክበልዕ ጀመረ እሞ ህዋ ኢታ ሰማዓርኪ እንታይ ዳ ተጣዒስካ ዲኻ ዳ በሎ በረኸት እናስሐቐ ነነ ኣይተጣዓስኩን ኣበላልዓ ኸንበር ኣጥሚኑ እታ በረኸት ዓርከይ ከምዚ ምስ ረኸበት እኳ ዓባይ ተጎልቢቡ ንዝበልዕ ተጎንቢሕካ እተዎ ትብል ዝነበረት ዋ ንበይንኻ ዳ ነዛ ደሮ ስቲሃና ኸተብላ ዳሓርካ ጽባሕ ንጎን ኣባህደይ ከይደ ዓደስ ምስ ተቐረበለይ ሕጂ ዘይምብልዐይ ከየጣዕሰኒ ስቕዳበል በረኸት ዓርከይ ክሳዓን ቀረይ ክመልኣያ ኸብደይ ግደፈኒ ጥራይ በሎ ስምዖን እውን እናሰሓቐ ኣታ ሰማዓርከይ እዛ ጸላም ጓል ናተያ ግደፈለይ ጽግዕጋ ኽትብላን ከተኸልሳን ርኤካ ኣለኹ ጥንቅቕ በላታ ወዲ በሎ በረኸት ናብ ሓንቲ ኻብተን መሓዙት ሳሮን እናመልከተ ብሕሽኽታ ህዋ ኣታ በሪ ዓርከይ ንዓይ እንዲያሞ ትጥምት ዘላ ዘይከውን ችድ ኣታ ተኾንካ እታ በረኸት ዓርከይ ዓይና ሽወያ ሕውልል ስለ ዝበለዩ ናባኻ ትጥምት ዘላ ኾይኑ ተሰሚዐካ እምበር ናባይ እንድያ ትርኢ ዘላ ያኽ በሎ በረኸት ከኣ ቅልጥፍ ኢሉ ኮይስ በል በሪ ዓርከይ ተረሓስካ ገዲፈልካ ኣለኹ ኪተ ጠምጠማ በለሳ ልጠልካ ኣነኻ ነዛ ብየማናይ ጎና ዘላ ኸምስጋየ ኮይስ ዶ በሎ ስምዖን እውን ፍሽኽ ኢሉ ብሕሽኽታ ኣታማቲ በለቶ ሳሮን ኣብ መንጎ ንወዲ ረዛን ኣቤት ሳሮነይ ኢሉ ቆሊሕ ምስ በላኻ እዋ ነጋድኣ ናበይዱ ኸይዱ ወላሎሙ እውን ዘይመፀ ብምባል ቁስሊ ጐዳኣቶ ነጋ ኢሉ ብኸቢድ ኣስተንፈሰ እሞ ሳሮነይ ኩራራ ዓርከይ ኣብ ዓሰብ ስለ ዘሎ ሓለፍቲ ፍቓድ ከሊኦም ክመጽእ ኣይከኣለን ኣየላለኹኽን እምበር እዚ ብኩንዶ ዓሪኹ ዘሎ ወዲ እኮ ንኹራራ ሓዊ እዩ ቶማስ ይበሃል ሰላም በላ ቶማስ ሓወይ መሓዛ ኩራራ ዓርከያ ብምባል ንቶማስ ምስ ሳሮን ኣላለዮ ሰላም ቶማስ ሓወይ እንታይ ደኣ ንዕኡ ዘይትመስል ወደይ ንስኻ ኸ ከም ነጋ መስሓቕ ዲኻ ብምባል ፍሽኽ በለቶ ሳሮን ማእዲ ተላዒሉ ዕዱማት መምስ መቕረቦም እናዕለሉን ዝመረፅዎ መስተ እናሰተዩን ከለዉ ኸኣ ኣብ መንጎ እታ ኣብቲ መርዓውቲ ዝነበሮ መድረኽ ተዳልያ ዝጸንሐት ቴሌፎን ብሃንደበት ብመጉልሒ ድምፂ ናይቲ መድረኽ ጭር ምስ በለት በዓል ወዲ ረዛንን ኣብቲ ዳስ ዝነበሩ ዕዱማትን ሰንበዱ። እቲ ኣብ ጥቓ ዝነበረ በረኸት ብቕጽበት ኣልዒሉኻ ሄሎ መን ክብል ምስ በለኻ ሰላም ዝሓወይ ኣነ ረዘነት ከሸግረካ ባ ንማቴዎስ ኣቕርበለይ በለቶ ረዘነት ቀላቲ
በረኸት ቅድምታ ቴሌፎን ንወዲ ረዛን መሃቡ ናብቲ ኣብ የማናይ ጎኑ ዝነበረ ኣወሃሃድ መድረኽ ተጠውዩ ንምንታይ ኣብ ሞግልሕ ድምፂ ኣእቲኻያ ብዚ ዓይነቱ ኣጠማምታ ጠመቶ እቲ ኣቐዲሙ ተነጊርዎ ስለ ዝጸንሐ ቴሌፎን ጭር ምስ በለት ብቐጥታ ኣብ ሞግልሕ ድምፂ ዘእተዋ ወዲ ግን ንወዲ ረዛን ሃቦ በሎ ንበረኸት ብምልክት በረኸት ለዓት ቴሌፎን ካብ ጸጋማይ ኢዱ ናብ የማናይ ኢዱ ብምሕላፍ ንወዲ ረዛን ንኽህቦ ስለ ዝተማተአ ጨቢጥዋ ፈዘዘ ወዲ ረዛን ውን ድምፂ ረዘነት ብመጉልሕ ድምፂ ብሃንደበት ስለ ዝሰምዖ ሰንቢዱን ኣስጊሉን እኳ እንተጸንሐ ብዙሕ ከይደንጉየ ግን ነታ ቴሌፎን ካብ በረኸት መንጢሉ ሄሎ ረዛኔ በላ ርሕስ ጋማ ማቲየ ምስ በለቶኻ ከምቲ ሕሙም ዓይኒ ኣብ ጥቓትኪ ኣይተቕርብ ዝበሃል ረዘነት ርሑስ ጋማ ምባላ ወቐሳ ኮይኑ ስለ ዝተሰምዖ ወዲ ረዛን ሕነቕንቕ ኢሉ ክበኪ ጀመረ ኖ ማቲየ ፕሊዝ ዶንት ክራይ ማቲየ ስምዓኒ ቀልጢፍካ ሓሳብ ናይ ልበይ ስለ ዝፈጸምካን ስለዚ ሕጎስካንን ከመስግነካ ይደው ኢለ እምበር ብኻልእ ኣይኮንኩን ማቲየ ብልበይ ዝብለካ ዘለኹ ንስኻ ከምዚ ኢልካ ብወለድኻን ብኩሎም ቤተሰብናን ተዓጅብካን ቀሲንካን ተመሪዕኻ ክርኢ ልዕሉ ኩሉ ልበይ ዝምነዮ ዝነበረ እዩ ንዓይ ዘገድሰኒ ኸኣ ናተይ ፍቕሪ ዘይኮነስ ናትካ ቅሳነትን ሓጎሰን እዩ ማቲየ ስለዚ እንኳዕ ልባኻ ሓጎሰካ ማቲየ ደጊመ ርሑስ ጋማ ብለካ ማቲየ በልኒ ሳሮን ሃበኒ እንኳዕ ሓጎሰካ ክብላ በለቶ ረዘነት ምስቲ ብኸይ ጫጭልካ ኣልቅስ እናበለ ዝህውኻ ዝነበረ ስምዒታ እናተቓለሰት ሄሎ ረዘነት ሓፍተይ ምስ በለታ ሳሮን እናፈርሀት ከዓ ሳሮን ኢላ ረዘነት ትም ስለ ዝበለት ሄሎ ረዘነት ሓፍተይ በለታ ሳሮን ደጊማ ፍርህ ትበዕ እናበለት ኣብ ማእከል ዳስ ኣብ መርዓኣ ኣብ ቅድሚ ኩሉ ዕዱም ከይተዋረዳ ኣዝያ ፈርሀት ኣጻብዕታ ለዓት ቴሌፎን ምጭባጥ ሲኢነን ረሃፃን ኣንቀጥቀጣን ርሑስ ጋማ ሳሮን ሓፍተይ ምስ በለታ ግን እታ ብፍርሂ ኣብ ኣፋ ተወቲፋ ዝጸንሐት ልባ ርግእ በለት እሞ ሰላም ረዘነት ሓፍተይ ከመይ ኣለኺ ደሓንዶ ምስ በለታ እቲ ናብ ሳምሶም ቀላት ዝጥምዝ ዝነበረ ኣወሃሃድ መደብ ቴሌፎን ካብ መጉልሒ ድምፂ ኣውፃእ ብድሕሪኡ ኸኣ ዕላል ረዘነትን ሳሮንን ኣይተሰምዐን እተን እዛነን ጸልየን ድምፂ ጓለን ብመጉልሒ ድምፂ ክሰምዓ ዝጸንሓ ወይዘሮ ኣስመረት ኣረጋይ ብደዲለን ዕልልታ ምስ ደርጉሕኦ በዓል ምሕረት ኣረጋይ ውን ስለ ዘሰነየን ኣብቲ ዳስ ዕልልታን ጨብጨባን ደመቐ ወዲ ረዛን ግን ኣይ ሓጎስ ኣይጓህ ኮይኑ ተዓኒዱ ትንበለ እተን ነዚ ዘስተውዓላ ሓትንኡ ወይዘሮ ኣስመረት ሽዑ ናብ ወዲ ረዛን ከይደን ማቲወስ ወደይ ረዘነት ሓፍትኻ ትማል ምሸት ደው ኢላትለይ ነይራሲ ናብ ኣሜሪካ ንኽኸይድ ወረቐት ሰሊጥንሎ ኢላትንላ ተሓጎስ ወደይ ድርብ ሓጎስ ይገይርልና ዘሎ ተሓጎስ ምስ በልኦ ብቕጽበት ተንሲኡ ሓቒፉ ሰዓመን እተን ነዚ ዝረኣያ በዓል ምሕረት ኣረጋይን ዓባይ ወይዘሮ ስላስን ከዓ እንታይ ኮን ኢላቶዳ ክንዱዙ ተሓጉሹ ማቲዎስ ብምባል ብግብረ መልሲ ወዲ ረዛን ተገረማ ሳሮን ውን ነቲ ፍሽኽሽኽ እናበለ ንሓትኑ ሓቒፉ ደጋጊሙ ዝስዕመን ዝነበረ ወዲ ረዛን ብጎባ ዓይና ጠሚታቶ ፍሽኽ ኢላ ትንበለት ኣብ መንጎ እዚ እንዳጓል
ኣብታ ኣዳራሾም ዝተረፉ ውሕዳት ኣጋይሾም ሒዞም ናብታ ኣዳራሽ እንዳወዲ ስለ ዝመጹ እንዳወድን እንዳጓልን ብሓባር እናተዘናግዑ እዚኣ ናተያ እዚኣ ኻብስመይ ኣውርድዋ ወዘተ እናተባሃሉን ጠራሙዝ ዊስኪ ብምውራድን ብምግባዝን እናተዘናግዑ ኸለዉ ኸኣ ሓደ ኣቶ ፍሻለ ገብሩ ዝተባሃሉ በዓል ዓዲ ባሕሮ ነዊሕ ቆማት ከም ስሞም በዓል ሻም ሰብኣይ ብዛዕባ ታሪኽ ወዲ ረዛንን ረዘነትን ከምኡውን ኣዕሩኽቱን ቀረብቱን ዘድልዮም ሓበሬታ ሰኒቖምን እንታይ ክብሉ ከም ዘለዎም ሓሳባት ሰሪዖምን ካብ መንጎ ወራድ መርዓትን ሲኦም ናብ መድረኽ ብምድያብ ነገር ብወግዒ ሓዊ ብገልዒ እሞ እስከበሉ ወግዒ ወለድና ክንጸውስ ሓንሳብ ጭንበሉና ማሰ ምስ በሉ ዓዊሎም ከኣ እቲ ብዕላልን ብሙዚቃን ጫው ጫው ክብል ዝጸንሐ ኣዳራሽ ብሓንሳብ ጸጥ በለ ጭን ማለት ጽን ማለት እዩ